Hey everyone, welcome back to EdTube. Today we've got a packed episode filled with the latest news and updates. We'll be covering a variety of topics, so stay tuned. Don't forget to hit that subscribe button for more informative content. Like, share, and leave your thoughts in the comments below. Let's dive in. ስኒት ሰለሞን፣ ሳምራዊት ፋኑኤል፣ ሶፊያ ሃይለ፣ ሮዳስ ብርሃነን ሳብር ዓብደልዓልን ይበሃሉ። ናይ ኮሌጅ ትምህርቶም ኣብ ወርሒ ሰነ 2024 ኣብ ኮሌጅ ምህንድስና ማይ ነፍሒ ብኬሚካል ኢንጂነሪንግ ወይ ምህንድስና ስነ ቀመም እዮም ዛዚሞም። ኣብዚ ሕጂ እዋን ድማ ናይ ሓደ ዓመት ናይ ቅድመ መመረቕታ ግዜኦም ንምፍጻም ኣብ በበይኑ ትካላት መንግስቲ ተመዲቦም ኣብ ምስራሕ ይርከቡ። እዞም ሓሙሽተ መሃንድሳት ነቲ ብደረጃ ሃገር ይኹን ብደረጃ ዓለም ብበካልነቱን ዘስዕቦ ጥዕናዊ ጸገማትን ዓቢ ሻቕሎት ፈጢሩ ዘሎ ፕላስቲካዊ ጓሓፍ ኣብ ግምት ብምእታው፣ ነዚ ጸገም እዚ ዝፈትሕ ዝበልዎ ምህዞ እዮም ኣማዕቢሎም። እቲ ምህዞ ንጸሃያይ ባህሪ ናብ ፕላስቲክ ዝቕይር ኮይኑ፣ እቲ ዝተረኽበ ውጽኢት ፕላስቲክ ከኣ ኣብ ሓመድ ብቐሊሉ ዝቡኽቡኽን ኣብ ማይ ብቐሊሉ ዝሓቅቕን ኣብ ርእሲ ምዃኑ፣ ዝኾነ ጥዕናዊ ሳዕቤን እውን ዘይብሉ ከም ዝኾነ ኣባል ናይታ ጉጅለ ስኒት ሰለሞን ንድምፂ ኣሜሪካ ሓቢራ። ነዚ ስራሕ ብቐንዱ ን5 ዓመት መመረቕቲ ፕሮጀክት ኢልና ኢና ኣዳሊናዮ ዝበለት ስኒት፣ ኪኖቲ መመረቕታ ግን ኣብ ከባቢና ንዝተዓዘብናዮ ጸገማት ንምፍታሕ ይሕግዙ ኢልና ኢና ኣበጊስናዮ ኢላ። መበገሲ ዕላማና ኣብ ኤርትራ እቲ ሕጋግ ወፂኡ ኣሎ። እዚ እቲ ሕጋግ እዚ ዝኾነ ዓይነት ፕላስቲክ፣ ብፍላይ እዚ ረቂቕ ዓይነት ፕላስቲክ ከም መትሓዚ ንጥቀመሉ ንኸይንጥቀም፣ ኣብ ዝኾነ ድኳናት ይኹን ኣብ ክሳይ ከይጥቀም ክልኩል እዩ። ነዚ ርኢና ድማ ገለ ፍታሕ ክነምፅእ ኣለና ብዝብል ካብዞም ኣብ ከባቢና ዘለዉ ኣብ ዝኾነ እዋን ክንረኽበሉ ንኽእል ምንጪ ሓሲብና ነዚ ፕላስቲክ እዚ ንኣከባቢ ደይሃሲ ዝኾነ ጉድኣት ደይብሉ ኣብ ጥዕና ዘለዎ ርኢና ድማ ነዚ ፕላስቲክ እዚ ሰሪሕና ኣለና ማለት እዩ። እዚ ፕላስቲክ ክንሰርሖ ከለና መጀመርታ ቀንዲ ዝገበርናዮ መፅናዕታት እንዲ ነይሩ። ናብዚ መፅናዕታት ድማ ብዙሕ ምንጭታት ዝኾኑ ንፕላስቲክ ረኺብና ኢና። ነዚ ንሕና ሓሲብና ዘለና ፀሓይ ባሕሪ ኢልና ጌርናዮ ዘለና ድማ ቀዳማይ ፀሓይ ባሕሪ ኣብ ኤርትራ ብዙሕ እዩ ዝርከብ። ነዚ ብምርኣይ ድማ ቀንዲ ኣተኮርና ኣብ ፀሓይ ባሕሪ ኮይኑ ካልኦት ነይሮም ካብ ኣእካል ወይ ከዓ ካብ መግቢ ዓይነት ዝስርሑ ፕላስቲክ። ነዚ ግን ምስቲ ናትና መግቢ ክወዳደሩና ስለ ዝኽእሉ ብዝብል ኣተሓሳስባ ቀንዲ ኣተኩሮና ፀሓይ ባሕሪ ኢልና ቀንዲ ኣውፂና ማለት እዩ። ፀሓይ ባሕሪ ሕጂ ክበዝሕ ከሎ ከዓ ፀገማት ከምፅእ ስለ ዝኽእል ኣብ እቲ ናትና ናይ ገማግም ባሕሪ ነዚ ንምርኣይ ፍታሕ ክነምፀሉ ሓሲብና። ነዚ ፕላስቲክ ንምስራሕ ክልተ ናይ ምፅራይ መስርሓት ከም ተጠቕሙ ድማ ስኒት ወሲኻ ተረድእ። ሕጂ መፅናዕታት ክንሰርሕ ከለና ዝተፈላለየ ዓይነት ኣገባብ ነይሩ። ነዚ ክትፈሊ ከለኻ እቲ ቀንዲ ንሕና ዝጠቀምናሉ ብዙሕ ውፅኢት ክበና ድኽእል ኢልና ድሓሰብናዮ ነይሩ። በዚ ድማ መጀመርታ ነቲ ዝመፅእ ፀሓይ ባሕሪ ሓፂብካ ከም ብሓድሽ ኣንቂፅካ ምድቓቕ ነይሩ። ምስ ኣደቓቕናሉ ድማ ኣብ ማይ ምስ ከም በዓል ካልሽየም ክሎራይድ ዝበሃል ቀመማት ሓዊስካ ነቲ ኣልጂኔት ዝበሃል ባእታ ንምውፃእ ነይሩ። ካብዚ ኣልጂኔት ባእታ ዝበሃል ድሕሪ ገለ ኣገባብ ምስ ኣውፀናዮ ምስ ፕላስቲክ ክሰርሑ ድኽእሉ ወይ ከዓ ከድርቕዎ ድኽእሉ ነቲ ናትና ኣልጂኔት ዝበሃል ባእታ ተጠቂምና ድማ ከም በዓል ስታርች፣ ግላይሰሪን ዝበሃሉ ቀመማት ተጠቂምና ድማ ነዚ ፕላስቲክ ሰሪሕናዮ ማለት እዩ። ኣብቲ ዝገበርናዮ ፈተነ ካብ 20 ኪሎ ግራም ፀሃያይ ባሕሪ 4 ኪሎ ግራም ፅሩይ ፕላስቲክ ክንረክብ ክኢልና ዝበለት ካልእ ኣባል ናይቲ ጉጅለ ሳምራዊት ፋኑኤል ብወገና ኣብ መረጋገፂ ደረጃታት ብቕዓት ኤርትራን ኣብ ዱባይን ድሕሪ ዝተኻየደሉ ምርመራ እቲ ዝተረኽበ ውፅኢት ብመንፅር ትፅቢት ክረአ እንከሎ ዘተባብዕ እዩ ኢላ። ካብ መጀመርታ ክሳብ መወዳእታ ከባቢ 3 ወይ 4 ወርሒ ዝወሰደት ፕሮጀክት እያ። ብድሕሪ ኣብ ዝነበረ ክንሪኦ ከለና እቲ ውፅኢት ከዓ ብጣዕሚ ኣዕጋቢ ነይሩ ማለት እዩ። መጀመርያ ፈተነታት ዝነበረ ዝኾነ ውፅኢት ኣይነበሮን ማለት እዩ ንዝተወሰነ እዋናት። ብድሕሪ ኣብ ዝተገብረ ግን ምስቶም ካልኦት ከነወዳድሮም ከለና እቲ ፕላስቲክ ምስ ተሰርሐ ኣለዉ መምዘኒታት። እቶም መምዘኒታት ንኣብነት ሕጂ ማዕረ ክንደይ ሚዛን ክፃወር ይኽእል ወይ ድማ ማዕረ ክንደይ ክምጠጥ ይኽእል ከም ፕላስቲክ ተፈቲኑ። እሱ ምስ ተፈተነ ምስቶም ካልኦት ዘለዉ ፕላስቲካት ኣብ ዓለም ተወዳዲሩ ከዓ ኣብ ማእከላይ ደረጃ ከም ዘሎ ፃዕርታት ከዓ የድልዮ ምዃኑ ማለት እዩ። ኣብቲ መስርሕ ዝኾነ ቀይርካ ከዓ ምስቲ ዘሎ ዝፀንሐ ፕላስቲክ ተወዳዳሪ ዝኾነ ባህሪ ወይ ጠባያት ዘለዎ ፕላስቲክ ክትሰርሕ ከም ትኽእል ከዓ ፈሊጥና ኣለና ማለት እዩ። ክሳብ ሕጂ ጌርናዮ ዘለና ግን እቲ ውፅኢትን ምስቲ ኣብቲ ዘሎ ኣብ ሪያሊቲ ዘሎን ዳርጋ ተመጣጣኒ ዝኾነ ግን ኣብዚ ከተቋርፅ ዘይብልካስ ፃዕሪ ጌርካ ዝተፈላለዩ ነገራት ቀይርካ ከዓ ምስቲ ዝፀንሐ ፕላስቲክ ብጣዕሚ ዝቐረበ ፕላስቲክ ንክንሰርሕ ከዓ መደብ ኣሎ ማለት እዩ። ኣብ ዝተፈላለየ ሃገራት መትሓዚ ፕላስቲክ ንምፍራይ ዝተፈላለየ ኣገባባት ይጥቀሙ እዮም ዝበለት ስኒት፣ እቲ ንሕና እተጠቐምናሉ ኣገባብ ግን ናቱ ፍሉይነትን ብልጫን ኣለዎ ትብል። ሕጂ ናትና ካብ ካልእ ፕላስቲክ ዝተሰርሑ ወይ ከዓ ኣብ ካልእ ዓለም ጸሃይ ባሕሪ ዝሰርሖ ፍልይ ደብሎ፣ እዚ ናትና ፕላስቲክ ሰሪሕናዮ ዘለና ኣብ ማይ ምስ ዝኣቱ ድሕሪ ገለ እዋናት ናብ ማይ ይቕየር ማለት እዩ፣ ሓቒቑ ተርፍ። ካልኣይ ኣብ መሬት ምስ ዝጓሓፍ ድማ ድሕሪ ገለ መዓልታት ናብ ሓመድ ክቕየር ይኽእል እዩ። ቁሩብ ዝፈተናሉ ከዓ ኣብቲ ሓመድ ምስ ተደርበየ ከም መዳበርያ ወይ ከዓ ፈርቲላይዘር ኮይኑ ከገልግል ይኽእል እዩ። ኣብ ካልእ ሃገራት ዘጋጥሞም ጸገማት ከዓ እንታይ ነይሩ? ነዚ ክሰርሑ ከለዉ እቲ ፕላስቲክ ብዙሕ ማይ ሃልኪ ነይርዎ፣ ናይ ብዙሕ ማይ ምጥፋእ ነይርዎ። ስለዚ ነዚ ንክሳይ ንምግባር ንሕና ክንሰርሖ ከለና ዝጠቀምናሉ ኣገባብ ብፍርቂ ወይ ከዓ 50% ናቱ ነቲ ማይ ኣጉዲልና ኢና ሰሪሕናዮ ማለት እዩ። ውፅኢቱ ድማ ካብቲ ብሙሉእ ማይ ዝሰርሕዎ ናትና ዝበልፅ ይልድ ሂብና ማለት እዩ። ኣብዚ ስራሕ ዝነበረ ቀንዲ ብድሆ እንታይ እዩ ክብል ዝተወከስክዋ ሳምራዊት ክትምልስ እንከላ፣ እቶም ዓበይቲ ብድሆታት ዝበሃሉ ዝነበሩ፣ እቲ ቀዳማይ ኣብቲ ኣሰራርሓ ወይ ኣብቲ መስርሕ ብዙሕ ጸገማት ነይሩ ማለት እዩ። ቅድሚ እቲ ፕላስቲክ ዝበሃል ዘሎ ምምፅኡ ብዙሕ መስገድላት ወይ ድማ ከይመፀ ንዝተፈላለዩ እዋናት ከይመፀ ጸኒሑ እዩ ማለት እዩ። ካልእ ከዓ እቶም ከመይ ጌርካ ክትምርምሮ፣ ኣብ ኤርትራ ብዙሕ ናይ መመርመሪ ዓቕሚ ስለ ዘይብልና ወይ ድማ ፌስታል ስለ ዘይስራሕ ዘሎ፣ ንዑ መመርመሪ ከዓ ብዝተኻእለና ኣብ ኤርትራን ስታንዳርድ ብምኻድ ዝመርመርናዮ ኣለዉ። ገሊኦም፣ ገሊኡ ከዓ ከይዱ ናብ ካልእ ዓዲ ከይዱ ዝተመርመረ ከዓ ኣለና ማለት እዩ። ስለዚ ኣብቲ ምግምጋም ወይ ድማ እቲ እንታይ ዓይነት ጠባይ ኣለዎ እቲ ፕላስቲክ ንምስራሕ ከዓ ቁሩብተይ ጸገማት ከዓ ኣጋጢሙ ነይሩ ማለት እዩ። ካልእ ኣብ ውሑድ እዋን ወይ ከባቢ 3 4 ወርሒ ዝተወደአት ስራሕ እያ ማለት እዩ። ምስቲ ፕሮጀክት ክቐርበሉ ዘለዎ ግዜ ኣዛሚድካ ካብዚ ሕጂ ዝዓበየ እቲ ናይ ታይምን እቲ ኣብቲ መስርሕ ወይ ኣብቲ ፕሮሰስ ዝነበረ ሽግራትን እዩ እቲ ዝዓበየ ቻሌንጅ ማለት እዩ። እዚ ፕሮጀክት ብምኽንያት መበል 100 ዓመት ምስረታ ቶታል ካምፓኒ ኣብ 2024 ብጨንፈር ቤት ጽሕፈት ቶታል ኤርትራ ኣብ ዝተዳለወ መበል ሳልሳይ ናይ ምህዞን ፈጠራን ውድድር ተሳቲፉ ብምዕዋቱ ናይ ገንዘብ ሽልማትን ናይ ስልጠና ዕድላትን ፈጢሩልና እዩ ትብል ሳምራዊት ወሲኻ። ንኤርትራ ወኪሎም ከባቢ 56 ግሩፓት ተሳቲፎም ነይሮም ማለት እዩ። ካብኦም ከዓ 15 ሓሊፍና ማለት እዩ። ካብቶም 15 ከዓ ኣብ ዝተፈላለዩ ግሩፓት ማለት ኢኖቭ ኣብ ዝበሃል ኣሎ ዳይሬክት ከመይ ጌርካ ዝኾነ ኢንቬንሽን፣ እታ ካልኣይቲ ከዓ እዛ ሳይክል ኣፕ ትብል ነቲ ዝተሰርሐ ከመይ ገይሩ ሓደ ንብረት ንሕና ዝተወዳደርናላ ግሩፕ ማለት እዩ። ከመይ ጌርና ሓደ ንብረት ይስራሕ እሞ ምስ ተሰርሐ ተጠቂሙ ከም ብሓድሽ ከዓ ተመሊሱ ናብቲ ክዝርጋሕ ይኽእል። ሳይክል ኣፕ ክንብል ከለና መጀመርያ ተሰሪሑ ኣብ ጥቕሚ ውዒሉ ከም ብሓድሽ ከዓ ናብ ህዝቢ ክምለስ ዝኽእል መስርሕ ዓይነት ማለት እዩ። ንኣብነት ብናትና እንድሕር መፂና እቲ ፕላስቲክ ሰብ ተጠቂሙሉ ተጠቃምነቱ ምስ ወደቐ ከም ብሓድሽ ተሰንድዩ ነቲ ከባቢ ኣይሃስን እዩ። ኣብ ባሕሪ እንድሕር ኮይኑ ክሓቅቕ ይኽእል እዩ፣ ኣብ መሬት እንድሕር ኮይኑ ከዓ ክብኽብኽ ይኽእል እዩ ማለት እዩ። ብተዛማዲ ከዓ ሪሳይክል ወይ ድማ ከም ብሓድሽ ከዓ መስሪሕና ከዓ ክንጥቀመሉ ከዓ ንኽእል ኢና ማለት እዩ። ስለዚ እታ ናትና ኣብ ከምዚኣ ዝኣመሰለት ካታጎሪ እያ ነይራትና ምድባት ኣብታ ናይ ሳይክል ኣፕ ወይ ኣብ ከምዚኣ ዝንበካ ዘለና ከዓ ዕዉታት ኮይና ወፂና ማለት እዩ። ገንዘባዊ ሽልማት ተሸሊምና። እዚ ከዓ እቲ ዕላማ ከመይ ጌርካ ነዚ ተጀሚሩ ዘሎ ሓሳብ ክትጅምሮ ወይ ድማ ከመይ ጌርና ክንጅምሮ ከም ዘለና ከም መተባብዒ ከዓ ይውሰድ ማለት እዩ። ካብቲ ኣብ ፈተነ ዝተረኽበ ፍርያት ፕላስቲክ ቅምሶ ብምውሳድ ኣብ ፋብሪካ ፕላስቲክ ምጽዋዕ ድሕሪ ዝተገብረሉ ተደጋጋሚ ፈተነ መኺኹ ዳግማይ ከምስራሕ ከም ዝኽእል ኣረጋጊጽና ኢና ዝበላ እዘን ኣማዕበልቲ፣ ነዚ ስራሕ ዝያዳ መጽናዕትን ተወሳኺ ፈተነታትን ብምክያድ ኣብ ባይታ ዝወርደሉ ዕድላት ንምፍጣር ምስ ሚኒስትሪ ሃብቲ ባሕሪ ብምትሕብባር ይሰርሓ ከም ዘለዋ ሓቢረን። ብርሃነ በርሀ ንድምፂ ኣሜሪካ፣ ኣስመራ። Thank you for watching this video. If you enjoyed it, don't forget to subscribe to EdTube, like this video, and share it with your friends. Your support helps us bring you more content. See you in the next video.